ኣብ ባሕሪ ካስፒያን ትጓዓዝ ዝነበረት ናይ ኢራን ናይ ጽዕነት መርከብ ዕላማ መጥቃዕቲ ዩክሬን ድሕሪ ምዃና ኢራን ግብረ መልሲ ከይሃበትም ከም ዘይትብልን ንዩክሬን ድማ ግብረ መልሲ ክትህባም ኮላ ኣፈራሪሓ ኣብ ዘላትሉ ዘላ ግዜ ክልቲአን ሃገራት ኣብ ተፋጥጥ ኣትየን ምህላውን ተገሊጹ። ዩክሬን ድማ ነቲ ብወገን ኢራን ቀሪቡ ዘሎ ምፍርራሕ መሰረት ኣልቦ ከምኡ ድማ ዘይረትዓው ብምባል ገሊጻቶላ። ዩክሬን በመንገድ ሚኒስትር ወጻኢ ጉዳያታ አንድሬይ ሲብሃ ጌራ ሂባቶ ኣብ ዘላ ግብረ መልሲ እቲ ኣብ ጥህራን ዘሎ ስርዓት ቀጥታዊ ተሓባሪ ናይቲ ሩስያ ኣብ ልዕሊ ዩክሬን እትፈጽሞ ዘላ መጥቃዕቲ እዩ። ንገበናዊ ኩናት ሩስያ ድማ ካብ 2022 ጀሚሩ ንዩክሬናውያን ዝቐተለ ኣጽዋር ኣብ መሃብ ተዋፊሩ ጸኒሑ ነቲ ኩናት ድማ ነዳዲ ነስኒስሉ እዩ ብምባል ንኢራን ክኹንና ተሰሚዑላ። ነቲ ዩክሬን ኣብ ልዕሊ ናይ ኢራን ናይ ካርጎ መርከብ ወይ ናይ ጽዕነት መርከብ ጌራቶ ዘላ መጥቃዕቲ ብዝምልከት ድማ ፕሬዚደንት ዩክሬን ቮሎዲሚር ዘለንስኪ ሂቡ ኣብ ዘሎ መግለጺ ሓይልታት ዩክሬን ኣብ ባሕሪ ካስፒያን ኣብ ልዕሊ ምስ ኢራን ዝተኣሳሰራ ወተሃደራዊ ጽዕነት ንምጉዓዝ ዝወዓላ መራኸብ ሓዊሱ ናይ ነዊሕ ርሕቐት መጥቃዕቲ ፈጺሙ ኣሎ፣ ኣዝዩ ጽቡቕ ውጽኢት ድማ ኣመዝጊቡ ኣለ ኢሉ። ኣገልግሎት ጸጥታ ዩክሬን ብወገኑ ሰብ ኣልቦ ነፈርቲ ተጠቂሞም ንሓንቲ ጃልባ ሚሳይላት ናይ ሩስያ ከምኡ ድማ ኣብ ትሕቲ ሃገራዊ እገዳ ዝነበራ ናይ ጽዕነት መራኸብን ኣብ ሰሜናዊ ባሕሪ ካስፒያን ዝርከብ ናይ ነዳዲ ማእከልን ከም ዝሃረሙ ገሊጹ። ኣምባሳደር ኢራን ኣብ ሩስያ ካዝም ጀላሊ ንመንግስታዊ ማዕከን ዜና ኢራን ኣብ ዝሃቦ መግለጺ እታ ኣና እትበሃል መርከብ ዕላማ ኣብ ዝኾነትሉ እዋን ካብ ኣፍሩባ ቮልጋ 15 ኪሎ ሜትር ርሒቓ መልሕቕ ደርቢያ ከም ዝነበረት ሓቢሩ። ኣምባሳደር ዩክሬን ኣብ እስራኤል የቭገን ኮርኒቾክ ብወገኑ እታ መርከብ ካብ ኢራን ናብ ሩስያ ሰብ ኣልቦ ነፈርትን ሚሳይላትን ዝኣመሰለ ወተሃደራዊ ኣጽዋር ሒዛ ትጓዓዝ ከም ዝነበረትን ዝኾነ ሲቪላዊ ጽዕነት ከም ዘይነበራን ገሊጹ። ከም ዝፍለጥ ኢራንን ሩስያን ጥቡቕ ወተሃደራዊ ርክብ ዘለዎን ኮይኑ ኩናት ዩክሬን ካብ ዝጀመር ድማ ኢራን ንሩስያ ሰብ ኣልቦ ነፈርቲ ክትህባ ብፍላይ ድማ እተን በካሚካዝ ዝፍለጣ ነፍሰ ቅትለታዊ መጥቃዕቲ ዝፍጽማ ሻህድ ዝበሃላ ዓይነታት ሰብ ኣልቦ ነፈርቲ ክትህባ ጸኒሓያ። ዩክሬን ብወገና ነቲ ብወገን ኢራን ንሩስያ ዝግበር ዘሎ ሓገዝ ንምብዳህ ነተን ኢራን እትድብድበን ዘላ ሃገራት ወሽመጥ ዓረብ ወተሃደራዊ ደገፍ ንምግባር ኣብ ዝሓለፈ ኣዋርሕ ብርክት ዝበሉ ወተሃደራውያን ክኢላታት ናብ ሃገራት ወሽመጥ ዓረብ ዝለኣኸት ኮይና ነተን ሃገራት ከዓ ነቲ ካብ ኢራን ዝመጽእ ሰብ ኣልቦ ነፈርትን ሚሳይላትን ኣብ ምክልኻል ኣብ ስርዓታት ምክልኻል ደገፍ ይገብሩ ምህላዎም ይግለጽ። ባይቶ ሰብኣዊ መሰላት ኢትዮጵያ ኣብ ዝሓለፈ 4 ዓመታት ኣብ ዞባ ኣርሲ ክልል ኦሮሚያ ብዝተፈጸመ መጥቃዕቲ 458 ሰባት ከም ዝተቆተሉን ሃልዋት 38 ነበርቲ ድማ ክሳብ ሕጂ ኣበይ ከም ዝኣተወ ከም ዘይፍለጥ እንገሊጹ። እቲ ዘይመንግስታዊ ተጣባቂ ሰብኣዊ መሰላት ዝኾነ ትካል ኣውፂዎ ኣብ ዘሎ ሓድሽ ጸብጻብ ኣብ ዝተፈላለዩ ወረዳታት ዞባ ምብራቕ ኣርሲ ክልል ኦሮሚያ ዝተፈጸመ ገህሰት ሰብኣዊ መሰላት ዝምልከት ኮይኑ ኣብ ዝሓለፈ 4 ዓመታት ድማ ኣብቲ ዞባ ገህሰት ሰብኣዊ መሰላት ከም ዘጋጠመ ይሓቢር ዘሎ። መሰረት ጸብጻቡ ከዓ እቲ ትካል ኣብ ዝተፈላለያ ወረዳታት እቲ ዞባ ዕዶት ብምግባር ምርመራታት ከም ዘካየደን እቶም መርመርቲ ከዓ ስድራ ቤታት መወቲ ግዳያት መጥቃዕትን ናይ ዓይኒ መስኻኽርን ከም ዘዘራረቡ ገሊጹ። ድሕሪ ብዙሕ ምርመራ ከዓ ከም መደምደምታ እቲ ትካል ኣብቲ ዞባ ከቢድ ሞት መጉዳእቲ ምዕናው ንብረትን ብግዴታ ምስዋርን ከምኡውን ምእሳርን ከም ዘጋጠመ ሓቢሩ። ወሲኹ ቤተ ክርስቲያናት ተዘሚተን ከምኡውን እቶም ዕጡቓት ብዙሓት ኣባይቲ ከም ዘቃጸሉውን ገሊጹሎ። ጸብጻብ እዚ ትካል ከም ዝሕብሮ ኣብዘን 4 ዓመታት ኣብ 9 ወረዳታት ዞባ ኣርሲ 458 ሰባት ከም ዝተቆተሉ ዝሕብር ኮይኑ ካብኣቶም እቶም 4 ጥራይ ኣባላት መልሻ ከም ዝኾኑን እቶም ዝተረፉ ግን ንጹሃት ዜጋታት ምዃኖም ገሊጹሎ። ብተወሳኺ እቲ ተጣባቂ ሰብኣዊ መሰላት ዝኾነ ዘይመንግስታዊ ኢትዮጵያዊ ትካል ኣስማት 349 ካብቶም ዝሞቱ ዝተቆተሉ ቦታን ዕለታት መጥቃዕትን ኣብ ጸብጻቡ ኣስፊሩ ይርከብ። ብጀካ ኣሽማትን ዝተቆተሉ ቦታን ዕለትን ስእሊ ናይ ሓደ ግዳይ ዝኾነ ወዲ 7 ወርሒ ህፃን ዝርከቦ ናይ 67 ሰባት ስእሊ እውን ዘርጊሕሎ። ኢትዮጵያ ነቲ ብሽም ጽምዶ መንጎ ኤርትራን ትግራይን ተፈጢሩ ዘሎ ልፍንቲ ብተደጋጋሚ ተቃውሞ ከምኡ ድማ መግለጺታት ተህበሉ ኣብ ዘላ ግዜ ሓለቓ ስታፍ ሰራዊት እቲ ሃገር ብርሃኑ ጁላ ነጽምዶ ሕጂ ዝጀመረ ዘይኮነ ኢትዮጵያ ኣፍ ደገ ባሕሪ ንምኽላእን ንሓድሕዳ ክትዋጋእን ንምግባር ኣብ 1960ታት ዝጀመረ እስትራቴጂ ክብል ገሊጽዎ። ንሱ ኣብቲ ንሓደሽቲ ናይ ሰራዊት ተመረቕቲ ኣስሚዕዎ ዘሎ መግለጺ ቃል ብቃሉ ጽምዶ ሕጂ ዝጀመረ ከይመስለኩም ጽምዶ ናይ 1960ታት እስትራቴጂ እዩ። ንኢትዮጵያ ካብ ኣፍ ደገ ባሕሪ ንምብራር ንሓደ ሕዳ ብምውጋእ ክትዳኸም ናይ ኣባይ ማይ ከይትጥቀም ከምኡ ድማ ርእሳ ዝኸኣለት ሃገር ንኸይትኸውን ዝተፈጥረዩ ክብል እንከሎ
እቶም ብሽምጽም ዶ ዝገለጾም ብዝርዝር ዘይገለጾም ከም ጸላእቲ ኢትዮጵያ ዝገለጾም ንኤርትራን ሕወሓትን ድማ ኢትዮጵያ ኣፍ ደገ ባሕሪ ከስእንዋ ዝኽኣሉ ወይ ዝተዓወትሉ ምኽንያት ከዓ ጀጋኑ ስለ ዝኾኑ ዘይኮነ ባንዳ ስለ ዝረኸቡ እዮም ብምባል ንገዛእ ሃገሩ ዘዳኽም ንገዛእ ሃገሩ ዝወግእ ንሓድሕዳ ክትዋጋእ ዝገብር ናይ ገዛእ ሃገሩ መንግስቲ ክፈርስ ዝደሊ ኢትዮጵያ ብቆጠባ ድኽምቲ ክትከውን ዝሰርሕ ነጸላእቲ ሙቹእ ኣዋሁን ኣፍ ደገን ዝኸፍትን ባንዳ ስለ ዝረኸቡ እዮም ብምባል ንጽምዶ ሓድሽ ዘይኮነ ንኢትዮጵያ ንምድኻም ቅድም ዝጀመረ ብምባል ናብ ጽምዶ ዘለዉ ሓይልታት ከፈራርሕን ከጠንቅቕን ተሰሚዑ ዘሎ ከም ዝፍለጥ ብርሃኑ ጁላ ኾነ ላዕለዎት ሰበስልጣን ኢትዮጵያ ብጉዳይ ኣፍ ደገ ባሕሪ ከምኡ ድማ ጽምዶ ኣመልኪቶም ተደጋጋሚ መግለጺታት ክህቡ ዝጸንሑ ኮይኖም ወገን ኤርትራ ግን ነቲ መግለጺታት ተወኽታኺ ከምኡ ድማ ነቲ ዞባ ናብ ዘየድልእ ክኽልከል ዝግብኦ ዘይምርግጋእ ክመርሕ ዝኽእል እዩ ብምባል መጠንቀቕታ ክወሃብ ጸኒሑ እዩ መስመር ቀይሕ ባሕሪ ዝግበር ንግዳዊ ጉዕዞ ዓበይቲ ናይ ጽዕነት መራኽብ ብሰንኪ ተደጋጋሚ መጥቃዕትታት ዕጡቕ ጉጅለ ሑቲ ከም ዝቐነሰን ብርክት ዝበላ ናይ መራኽብ ትካላት ድማ መስመረን ብመንገዲ ደቡብ ኣፍሪቃ ይቕይራ ምህላወን ተገሊጹ ማዕከን ዜና ሮይተርስ ዘርጊሓቶ ኣብ ዘላ ዜና ዕጡቕ ጉጅለ ሑቲ ኣብ ገማግም ቀይሕ ባሕሪ ዝርከብ ናይ ስዑድ ዓረብ ናይ ነዳዲ ትሕቲ ቅርጺ ድሕሪ ምጥቅዑ ብርክት ዝበላ ዓበይቲ መራኽብ ዘካይዳ ትካላት ነቲ መስመር ገዲፈን ካልእ መስመር ክወስዳ ይገደዳ ምህላወን ሓቢራላ ዕጡቕ ጉጅለ ሑቲ ናይ ስዑድ ዓረብ መራኽብ ጥራይ ከዓግት ምዃኑ መብጽዓ ብምእታው ኣብ ልዕሊ ገለ ናይ ስዑድ ዓረብ መራኽብ መጥቃዕቲ ዝፈጸመ ኮይኑ ካብኡ ንድሓር ድማ ወላውን ናይ ስዑድ ጥራይ ዘጥቅዕ እንተበለ ዓበይቲ መራኽብ ዝውንና ትካላት ግን ብኻልእ መስመር መንገደን ክቕጽላ ብምውሳነን ብመስመር ቀይሕ ባሕሪ ዝሓልፍ ዝነበረ ንግዳዊ ምንቅስቓስ ኣመና ቀኒሱ ምህላው ተገሊጹ በዚ ኸኣ እቲ ኣብ መንጎ ኣሜሪካን ኢራንን ዝተፈጠረ ኩናት ከምኡ ድማ ንሱ ዘስዓቦ ምዕጻው መጻወቢ ሆርሙዝ ናብ ቀይሕ ባሕሪ ልሒሙ ንቆጠባ ቀይሕ ባሕሪ እውን ክጸልዎ ጀሚሩ ምህላው ይዝትንተን እዚ ሕጂ ኣብ ቀይሕ ባሕሪ ኣጋጢሙ ዘሎ ምትዕንቓፍ ድማ ንዋጋታት ነዳዲ ኣብ ማእከላይ ምብራቕ ኢሮጳን ኣፍሪቃን ድሮ ክጸልዎ ጀሚሩ ዘሎ ኮይኑ ዝሓለፈ ሰሙን ከዓ ኣብ 2 ወርሒ እቲ ዝለዓለ ዋጋ ናይ ዘይተጻረየ ነዳዲ ተመዝጊቡ እዩ ይኹን እምበር ዕጡቕ ጉጅለ ሑቲ ወላውን ናይ ስዑድ ዓረብ መራኽብ ከጥቅዐን ኢሉ መብጽዓ ኣትዩ ድሮ ንኽልተ መራኽብ ከም ዝሃረመን ንገለ 10 ዝኾና ከም ዝዓገተን ይገልጽ እንተኾነ ናይ ካልኦት ሃገራት ባንዴራ ዝሰቐላ ካብ ስዑድ ዓረብ ነዳዲ መሊአን ዝተበገሰ ዓበይቲ መራኽብ ግን ገሊአን ሓሊፈን ምህላወን ይዝትንተን ዘሎ ሑቲ ብጀካ ኣብ ቀይሕ ባሕሪ ኣብ የንብዑን ጂዛንን ዝበሃላ ናይ ስዑድ ዓረብ ከተማታት እውን ናይ ኣራምኮ ዝበሃል ናይ ስዑድ ዓረብ ናይ ነዳዲ ትካል ዋንነት እዩ ዝበሎ ትሕተ ቅርጺ ኣጥቂዑ ከም ዘሎ ብመንገዲ ውሃቡ ቃሉ የሕያ ሳርዕ ዕላው ገይሩ ነይሩ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም